ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ኣብ ዓለም ካብ ዝርከባ ሃገራት እተን ዝለዓለ ደረጃ መነባብሮ ዘለወን፣ ብቐዋሚ ዕቤት ዘርእያ፣ ከምኡ ኸዓ ተዛማዲ ቅሳነትን ሰላምን ዘለወንን፣ ኣብ ርእሲኡ ኸዓ ህዝበን ብሰላም ዝነብረለን ሃገራት ጥቐስ እንተትበሃል፣ ብዘይ ምጥርጣር እታ ኣብ ርሑቕ ምብራቕ ኤስያ እትርከብ ሃገረ ሲንጋፖር ከይጠቐስካ ክትሓልፍ ኣይትኽእልን ኢኻ። እዛ ኣብዚ እዋን ሓንቲ ካብተን ኣብ ኤስያ ዝሃብተማ ሃገራት ኮይና ምስ ቀዳሞት ተሰሪዓ ዘላ ሃገር ግና፣ ኣብ ዝሓለፈ ክፍለ ዘመን፣ ማለት ኣብ 1960ታት፣ ከምዚ ሕጂ ኩሉ ክሰፍራ ዝብህጋ ብልጽቲ ሃገር ዘይኮነት፣ ከምቲ ኣብ ስእልታት ትርእይዎ ዘለኹም፣ ህዝባ ሕሱም ድኽነት፣ ዓሌታዊ ሃይማኖታዊ ምትፍናን ዘለዎ፣ ትሑት ደረጃ ትምህርቲ ዝነበሮ ክኸውን እንከሎ፣ እቲ መሬታ ኸኣ ዝኾነ ወርቂ ይኹን ነዳዲ ዘይብሉ ብምዃኑ ሓንቲ ድኻ ሃገር እያ ነይራ። እዚ ግና ብዘገርም መልክዕ ኣብ ውሽጢ ሰለስተ ዕቑድ ነበርያ ነበረ ኮይኑ እንክብሉኻ፣ መጀመርታ እትመጻካ ሕቶ እንድሕር ኣላ፣ ብኸመይ እትብል እያ። ከምቲ ኣብዛ ቻነል ብመሰረት ሕቶታትኩም እነቕርቦ ዝተፈላለየ መደባት ከኣ፣ ከምዚ ኣብዚ ስእሊ ዘሎ፣ እዚ ሓውና ታሪኽ እዛ ኣብነታዊት ሃገርን መራሒኣን ከነቕርብ ብምሕታቱ፣ ንሕጂ ብዛዕባ እዛ ሃገር፣ ከምኡ ኸኣ ከመይ ገይራ እያ ካብ ድኽነትን ምፍልላይን ተገላጊላ ኣብዚ ሕጂ በጺሓቶ ዘላ ደረጃ ክትበጽሕ ክኢላ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ፣ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብዚ እዋን ናብ ሃገረ ሲንጋፖር ኬድካ እቲ ዘሎ ምዕባለን ደረጃ መነባብሮ ህዝባን፣ ከምኡ ኸኣ ዘለዋ ቅሳነትን ሰላምን ርኢኻ፣ እዛ ሃገር ቅድሚ ክንድዚ ዓመታት ሓንቲ ድኻ፣ ዓሌታውነትን ሃይማኖታውን ምፍልላይ ዝነበራ፣ ብባሕሪ ዝተኸበበት ድኻ ደሴት እያ ነይራ እንተዝብሉኻ፣ ብሓቂ ካብ ምግራም ሓሊፍካ ምስጢር ዓወታ ክትፈልጥ ኢኻ እትህንጠ። እዛ ሃገር ከምዚ ሕጂ ዘላቶ ምዕባለ ክትበጽሕ ዝሓገዘ ቀንዲ ውልቀ ሰብ እንድሕር ነይሩ ኸኣ፣ እቲ ነታ ሃገር ከባቢ 30 ዓመታት ከም ቀዳማይ ሚኒስተር ኮይኑ ዝመርሓ ሊ ክዋን ዩ ዝበሃል መራሒ ናይታ ሃገር ነበር እዩ። ሊ ክዋን ዩ ብዕለት 16 ወርሒ 9 1923 ኣብ ሲንጋፖር እዩ ተወሊዱ። እቶም ኣብቲ ግዜ ደሓን ዝኾነ ናብራ ዝነበሮም ወለዱ ድማ ክዋን ዩ ማለት ደሚቕ ብርሃን ኢሎም ብምጥማቕ እዮም ንወዶም ሊ ክዋን ዩ ኢሎም ዝሰመይዎ። እዚ ብሓቂ ንስድራ ቤቱ ጥራይ ዘይኮነ፣ ንሃገሩ እውን ብርሃን ዝኾነ ሊ ክዋን ዩ መጀመርያ ኣብ ሃገሩ ሲንጋፖር ናይ መባእታን ማእከላይን ደረጃ ትምህርቱ ክዛዝም እንከሎ፣ ኣብ ሓንቲ ራፍለስ ኮሌጅ እትበሃል ቤት ትምህርቲ ኸኣ ላዕለዋይ ደረጃ ትምህርቱ ብቆጠባን ቋንቋ እንግሊሽን ሕሳብን ከጽንዕ እዩ ክኢሉ። ኣብቲ ግዜ እቲ ኸኣ ሊ ክዋን ዩ በቲ ኣብ ቤት ትምህርቲ ዝነበሮ ተገዳስነትን መንፍዓትን ወትሩ ኣብ ቅድሚት ዝስራዕ ብምንባሩ፣ ብመምህራኑ ከይተረፈ እዩ ኩሉ ግዜ ብሉጽ ዝብል ናእዳ ዝመጾ ዝነበረ። እዚ ብኣቦሓጎታቱ መበቆል ናይ ቻይና ዘለዎ ሊ ክዋን ዩ ናብ ዓዲ እንግሊዝ ከይዱ ትምህርቱ ክቕጽል ድሌት እኳ እንተነበሮ፣ ካልኣይ ውግእ ዓለም ብምጅማሩ ግና ንግዚኡ ሓሳባቱ ኣቋሪጹ፣ ንግዚኡ ትምህርቱ ኣብ ሃገሩ ክቕጽል እዩ ክኢሉ። ብ1942 ሃገረ ጃፓን ንሲንጋፖር ምስ ወረረታ፣ ሊ ክዋን ዩ ትምህርቱ ከቋርጽ፣ ከምኡ ኸኣ ቋንቋ ጃፓን ተማሂሩ ተርጓሚ ኮይኑ ክሰርሕ እቲ ኩነታት እዩ ኣገዲድዎ። እዚ ናይ ጃፓናውያን ምውራር ድማ ንሊ ክዋን ዩ ንሓዋሩ እዩ ጠቕሊሉ ቀይርዎ። ምኽንያቱ ንሱ ከም እምነቱ ንሃገረይ ብሪጣንያ ወይ ጃፓን ዘይኮነት ሲንጋፖራውያን ክመርሕዋ ኣለዎም ዝብል እምነት ስለ ዝነበሮ እዩ። ነዚ ኩነታት ኣመልኪቱ ሂብዎ ኣብ ዝነበረ መግለጺ ኸኣ፣ ኣነ ፖለቲካ ብዙሕ ይግደስ ኣይነበርኩን። ጃፓናውያን ሃገረይ ወሪሮም ምስ ሓዝዋ ግና ዘይወዲ ዓድኻ ከመይ ገይሩ ከም ዝገዝኣካን ዝዕምጸካን እየ ፈሊጠ። ካብኡ ንደሓር እየ ድማ ሲንጋፖር ሓንቲ ናጻ ዝኾነ ገዛኢ ዘይብላ ብደቂ ዓዳ እትመሓደር ክትከውን ኣለዋ ዝብል እምነት የሕዲረ ኣብ ፖለቲካ ክግደስ ዝጀመርኩ እዩ ዝብል። ብድሕሪ እዚ ሊ ክዋን ዩ ናብ ዓዲ እንግሊዝ ብምኻድ መጀመርያ ኣብ ለንደን ስኩል ኦፍ ኢኮኖሚክስ ክኣቱ እንከሎ፣ ድሕሪኡ ግና ናብ ካምብሪጅ ዩኒቨርሲቲ ተጸንቢሩ ብስነ ሕጊ ክምረቕ እዩ ክኢሉ። ኣብታ ዩኒቨርሲቲ ኸኣ በቲ ዘምጽኦ ዝነበረ ብሉጽ ዝኾነ ደረጃታት ፍሉይ ዝኾነ ሽልማት ክወሃብ እውን ክኢሉ ነይሩ እዩ። ሊ ክዋን ዩ ብድሕሪ እዚ ካብ ዓዲ እንግሊዝ ብ1950 ናብ ሃገሩ ምስ ተመልሰ፣ ድሕሪ ሓደ ወርሒ እዩ ምስ ሓንቲ መማህርቱ ዝነበረት ጎርዞ ዝተመርዓወ። ምስ ምዕባይ ሓዉ ኮይኑ ኸኣ ኣብ ምጥባቕን ካልእን እትነጥፍ ናይ ሕጊ ትካል ክምስርት እንከሎ፣ እቲ ኣንጻር ገዛእቲ ከምኡ ኸኣ ሃገሩ ናጽነት ክትረክብ ኣለዋ ዝብል ስምዒት ክለዓሎ እዩ ጀሚሩ። በዚ ኸኣ ምስ ገለ መማህርቱ ዝነበሩ ኣብ ፖለቲካ ተገዳስነት ዘለዎም ምሁራት ኮይኑ፣ ሓንቲ ምንቅስቓስ ህዝቢ ዝበላ ፖለቲካዊት ሰልፊ መስረተ። ኣብ ውሽጢ እታ ሰልፊ ኣብ ዝተገብረ ምርጫ ኸኣ ሊ ክዋን ዩ መራሒ ናይቲ ሰልፊ ኮይኑ እዩ ኣብቲ ብ1959 ዝተኻየደ ምርጫ ምርጫ ተሳቲፉ። ኣብቲ ግዜ ኸኣ ሲንጋፖር ኣብ ትሕቲ መግዛእቲ ንግስነት እንግሊዝ እንከላ ግን ከኣ ውሽጣዊ መንግስቲ ዝተፈቕደላ ሃገር እያ ነይራ። ኣብቲ ብ1959 ዝተገበረ ምርጫ ኸኣ ሊ ኳን ዩ ዝበዝሐ ድምፅታት ህዝቢ ብምርካቡ ቀዳማይ ሚኒስተር ናይቲ ሃገር እዩ ኮይኑ። ሊ ኳን ዩ መራሒ ናይቲ ሃገር ምስ ኮነ ድሕሪ 4 ዓመታት እቲ ሃገር ብፌደሬሽን ምስ ማሌዥያ ተቖሪና ሲንጋፖር ንሱ ዝመርሓ ርእሰ ምምሕዳር ዘለዋ ዞባ እያ ተቐይራ። እዚ ድማ ኣብቲ ሽዑ ግዜ ማሌዥያ ሃብታም፣ ሲንጋፖር ከኣ ድኻ ብምንባራ ነታ ሃገር ጠቓሚ እዩ ነይሩ። በዚ ምኽንያት ከኣ ህዝባ ክሰርሕ ከምኡ ድማ መነባብርኡ ክመሓየሽ ክጽዕር ዕድል ተኸፍተሉ። እዚ ይኹን እምበር እዚ ፌደሬሽን 2 ዓመታት ጥራይ ይቐጺሉ። ብ1965 ከኣ ሲንጋፖር ንመጀመርታ ግዜ ርእሳ ዝኸኣለት ሃገር ክትከውን እንከላ ሊ ኳን ዩ ድማ ናይ መጀመርታ ቀዳማይ ሚኒስተር እታ ርእሳ ዝኸኣለት ሲንጋፖር እዩ ኮይኑ። እዚ ኸኣ ኣብ ግዚኡ ንህዝቢ ሲንጋፖር ከምኡ ድማ ሊ ኳን ዩ ዝርከቦም መራሕታ መርድእ እዩ ነይሩ። ምኽንያቱ ኣብቲ እዋን እቲ ሃገር ድኽነት ዘስዓቦ ትሑት ደረጃ መነባብሮ፣ ትሑት ደረጃ ትምህርቲ፣ ብጣዕሚ ትሑት ትሕተ ቅርጺ፣ ናብ ወጻኢ ሰደድ ቀሪባ ክትሸጦ እትኽእል ወርቂ ይኹን ነዳዲ ዘይብላ፣ ንሓድሕዶም ዝተፋንኑ ልዕሊ 10 ዝኾኑ ሃይማኖታት ዘለውዋ፣ ታሪኽ ይኹን ቋንቋ ዘየራኽቦም ዝተፈላለዩ ብሄራት ዝርከባ፣ ንኽተመሓድራ ከባድ ሓሪስካ ዘይትበልዓላ ብጣዕሚ ንእሽተይ ሃገር ስለ ዝነበረት እዩ። ናይዚ ምኽንያት እዩ ድማ ማሌዥያ ንሲንጋፖር ካብቲ ፌደሬሽን ኣውፂኣ ርእስኺ ከኣለ ምስ በለታ፣ እቲ ሽዑ ቀዳማይ ሚኒስተር ዝነበረ ሊ ኳን ዩ ብዕሊ ኣብ ኣዒንቲ ካሜራ ብሕርቃን እንዳበኸየ እዩ ተራእዩ። ካብቲ ኣቐዲሙ ዝተጠቕሰ ሃይማኖታዊ ከምኡ ድማ ዓሌታዊ ፍልልያት ወጻኢ ድማ ሲንጋፖር ልዑል መጠን ሽቕለት ኣልቦነት፣ ሕጽረት መንበሪ ኣባይቲ ከምኡ ኸኣ ገደብ ዘይብሉ ጉቦን ምጥፍፋእን ዝነበራ ድኻ ሃገር እያ ነይራ። እዚ ኩሉ ግና ብዘገርም መልክዕ ሳላ ሊ ኳን ዩን እቶም ኣብ ጎኑ ዝነበሩ ኣባላት ሰልፉን ኣብ ውሽጢ 30 ዓመታት እዩ ተቐይሩ። ነዚ ኣብ ግብሪ ንምውዓል ከኣ ሊ ኳን ዩ ዝኣመነሉ ከምኡ ኸኣ ኣብ ትግባረ ዘውዓሎ ነገር እንድሕር ነይሩ ሓድነት ህዝቢ ሃገር እዩ። እዚ ማለት ድማ ኩሉ እቲ ዝተፈላለየ ሃይማኖት፣ ዓሌት ከምኡ ኸኣ ድሕረ ባይታ ዝነበሮ ህዝቢ ሲንጋፖር ንኹሉ ውልቃዊ ነገራት ንጎኒ ገዲፉ ንሓደ ዕላማ ማለት ሲንጋፖር ብኸመይ ትምዕብል እንድሕር ሰሪሑ ጥራይ ሰላምን ቅሳነትን ከም ዝመጽእ ፈሊጡ ደቂ እቲ ሃገር ሓድነት ክገብሩ ልዑል ጻዕሪ እዩ ዝገበረ። ነዚ ንምግባር ከኣ ኣብቲ ሃገር ብሃይማኖት ብዓሌት ክፈሊ ንዝደሊ ዜሮ ተጻዋርነት፣ ገንዘብ ሃገር ኣጠፋፊኡ ኣብ መዓልኡ ከውዕል ዝደሊ ዜሮ ተጻዋርነት ዝብል ዝተፈላለየ ኣብ ምዕባለ እቲ ሃገር ዓብዪ ኣበርክቶ ዝነበሮ ሕግታት ብምንዳፍ ሃገር ናይ ሓባር ካልእ ከም ሃይማኖት ዓሌት ዝኣመሰለ ድማ ናይ ውልቂ ብምባል ነፍሲ ወከፍ ዜጋ ነቲ ሓደ ዜጋ ኣኽቢሩ እሂን ምሂን ተባሂሉ ከም ዝነብር እዩ ገይሩ። ነዚ ንምግላጽ ከኣ ሊ ኳን ዩ ኣብ 2011 ሓንቲ መጽሓፉ ይምርቐሉ ኣብ ዝነበረ እዋን ዝተፈላለየ ዓይነት ህዝቢ ሓደ ቋንቋ ዘይብሉ፣ ሓደ ሃይማኖት ዘይብሉ፣ ሓደ ዓይነት ባህሊ ዘይብሉ ብሓባር ኣብ ሓንቲ ሃገር ሓቢሩ ክነብር ከም ዝኽእል ኣብነት ኮይንና ኢና። እዚ በጺሕናዮ ዘለና ንሓድሕድካ ምኽብባርን ከምኡ ኸኣ ምዕባለ ክቕጽል እንድሕር ኮይኑ ፍልልያትና ኣጽቢብና ከምዚ ዘለናዮ ንመጻኢ ወሎዳት ክንቅጽል እዩ ዘለና። እንተዘይኮይኑ ግና ሓንሳብ ፋሕ እንድሕር ኢልና ካልኣይ ግዜ ክንምለስ ዘሎ ተኽእሎ ጸቢብ እዩ። ምናልባት በዓል ቻይናን ጃፓንን ዝኣመሰላ ሃገራት ብሓደ ዓይነት ህዝቢ ዝተመስረታ ብምዃነን እንተፈሪሰን እቲ ህዝቢ ቀልጢፉ ተሰማሚዑ ዳግማይ ሃገሩ ክሃንጽ ይኽእል እዩ። እንተ ኣብ ናህና ግና ምስቲ ዘሎ ብዝሒ ናይ ፍልልያት ከምዚ ዘለናዮ ተኸባቢርና እንድሕር ቀጺልና ጥራይና ካብ ምፍራስ እንድሕን ክብል እዩ ሓድነት ቀንዲ ምስጢር ዓወት ሲንጋፖር ምዃኑ ዝተዛረበ። ሊ ኳን ዩ ህዝቢ ሃገሩ በቲ ንሱ ዝሓንጸጾ መንገዲ ሓበራዊ ዕላማ ዝኾነ ሲንጋፖር ግድን ክትምዕብል ኣለዋ ዝብል ኣተሓሳስባ ምስ ሓዙ ኣብ ጎኑ በቶም ምስኡ ዝሰርሑ ዝነበሩ ናይ ቆጠባ ክኢላታት ገይሩ ሃገሩ ዝኾነ ሃብቲ ዘይብላ እንከላ ወጻእተኛታት ወፍሪ ከካይዱላ ዝኽእሉ ቀላል ሃገር እዩ ገይርዋ። ኣብ መሬት እቲ ሃገር ከኣ ገንዘብ ከምጽእ ዝኽእል ወርቂ ይኹን ነዳዲ ዘየለ ብምዃኑ ሊ ኳን ዩ መንእሰይ ሃገሩ ምሁር ኮይኑ ንሱ ሃብቲ እቲ ሃገር ክኸውን እዩ ኣኽኢሉ። ሳላ መንእሰይ ሃገሩ ትምህርቲ ዝቐሰመ ድማ ሲንጋፖር ኣብ ምህናጽ መራክብ ከምኡ ኸኣ ኣብ ምጽራይ ካብ ወጻኢ ዝመጽእ ነዳዲ ኣብ ቅድሚት ክትስራዕ እያ ክኢላ። እዚ ኸኣ ሳላ እቲ ምሁር እንዳኾነ ዝመጸ ሕብረተሰብ ዝተፈጥረ ኮይኑ ካብቲ ዝርከብ ዝነበረ ኣታዊ ድማ ሊ ኳን ዩ ዝመርሖ መንግስቲ ዜሮ ተጻዋርነት ንምጥፍፋእ ዝብል ሕጊ ብምንዳፍ ክሰርቕ ዝተረኽበ እንዳቐጻዕኻ ነቲ ዝርከብ ዝነበረ ኣታዊ ትሕተ ቅርጺ ናይቲ ሃገር ኣብ ምምዕባል ከምኡ ኸኣ ዋሕዲ መንበሪ ኣባይቲ ብምፍታሕ ህዝቢ እታ ሃገር እቲ 85 ሚእታዊት ናቱ ገዛ ከም ዝህልዎ እዩ ገይሩ። ካብዚ ወጻኢ ሲንጋፖር ሊ ኩዋን ዩ ናብ ስልጣን ክመጽእ እንከሎ ዝነበራ ቀንዲ ጸገም እንድሕር ነይሩ ሕጽረት ዝስተ ማይ እዩ። ነዚ ንምፍታሕ ኸኣ ምስታ ጎረቤቱ ዝኾነት ሃገር ማሌዥያ ተሰማሚዑ ክሳብ 2011 ጸኒሑ ድማ ክሳብ 2065 ማይ ክረኽበሉ ዝኽእል ስምምዓት እዩ ገይሩ። ነዚ ስምምዕ ኣመልኪቱ ኸኣ ሊ ኩዋን ዩ ማይ ህይወት ከም ምዃኑ መጠን ዝኾነ ነዚ ናይ ማይ መደብና ክዕንቅጽ ዝኽእል ፖሊሲ ክንዓግቶ ኢና ወሲንና ክብል እዩ ተዛሪቡ። እዚ ይኹን እምበር ሊ ኩዋን ዩ ሲንጋፖር ዕድሚኣ ሙሉእ ኣብ ማሌዥያ ተመርኪሳ ክትነብር ስለ ዘይደለየ እቲ ትምህርቲ ዝጸግብ ዝነበረ መንእሰይ ሃገሩ ፍታሕ ንኸምጽእ ዕድላት ክኸፍተሉ እንከሎ ነቶም ብሉጽ ሓሳብ ዘምጽኡ ኸኣ ሽልማት ክህብ እዩ ተራእዩ። ኣብዚ እዋን እዚ ኸኣ ምሁራት መንእሰያት እታ ሃገር ካብ ባሕሪ፣ ካብ ረሳሕ ማይ፣ ካብ ዝተበከለ ማይ ጽሩይ ማይ ከጻርዩ ብምኽኣሎም ኣብ ርሑቕ ምብራቕ ኤስያ ካብ ዝርከባ ሃገራት ኣብ ጎኒ ሃገረ ብሩናይ ካብ ዝኾነ ቡምባ ማይ ዝስተየላ ሃገር እያ ኮይና እትርከብ። በዚ ኸኣ ሊ ኩዋን ዩ ኣብተን ነታ ሃገር ዝመርሓለን 30 ዓመታት ኣታዊ እታ ሃገር ክልዕል፣ ሸቕለት ኣልቦነት ክትሕት፣ ሰላም ሰፊኑ፣ ኩሉ ህዝቢ ተኸባቢሩ ሃገሩ ክሃነጽ ክሕግዝ እንከሎ ብዲሞክራሲያዊ መንገዲ ድማ ካብታ ኣብ 1959 ናብ ስልጣን ዝመጸላ ዕለት ጀሚሩ ክሳብ 1990 ሸሞንተ ግዜ ብህዝቢ ክምረጽ እንከሎ ብ1990 ግና ስልጣን ንንእሽተይ ወለዶ ክሓልፍ ኣለዎ ብምባል እዩ ብገዛእ ፈቓዱ ካብ ስልጣን ተኣልዩ ከም ኣባል ፖለቲካዊ መሪሕነት ጥራይ ኮይኑ ዝቐጸለ። ሲንጋፖር ከኣ ኣብ ዓመተ 1960 700 ሚልዮን ዶላር ዓመታዊ እቶት ካብ ዝነበረ ሃገር ኣብዚ እዋን ዓመታዊ 350 ቢልዮን ዶላር ኣታዊ ዘለዋ ሃገር እያ ኮይና እትርከብ። ብተወሳኺ ከኣ ኣብ 1960 ኣታዊ ሓደ ሲንጋፖራዊ ዜጋ ኣብ ዓመት 430 ዶላር ጥራይ ዝነበረ፣ ድሕሪ እዚ ሊ ኩዋን ዩ ዝሃንደሶ ምዕባለ ግና ኣብዚ እዋን ዓመታዊ ማእከላይ ኣታዊ ሓደ ሲንጋፖርያዊ ዜጋ ክሳብ 80,000 ዶላር ክበጽሕ ክኢሉ እዩ ዘሎ። እዚ ከምዚ ኢሉ እንከሎ ግና ሊ ኩዋን ዩ ንሲንጋፖር መሪሑ ኣብዚ ሕጂ ዘላቶ ደረጃ ዓወት ከብጽሓ እንከሎ ኩሉ መንገዲ ብፍዮሪታት ዝተወቀበ ኣይኮነን ዝነበረ። ኣብ ምዕራባዊ ዓለም ገለ ብልጽግና ሃገሩ ዘቕንኦም ጋዜጠኛታት ሊ ኩዋን ዩ ንተቐናቐንቱ ዝኾኑ ፖለቲከኛታት ይኣስር እዩ እንዳበሉ ፍትሓዊ መራሒ ኣይኮነን ብምባል ክነቕፍዎ እዮም ጀሚሮም። ነዚ መልሲ ንምሃብ ድማ ሊ ኩዋን ዩ ዝኾነ ሰብ ናቱ ርእይቶ ኣለዎ፣ ንዓይ ዲክታቶር እዩ፣ ዓማጺ እዩ ወዘተ እንዳበሉ ድልየቶም ክብሉኒ ይኽእሉ እዮም። ንዓይ ዘገድሰኒ ግና ህዝቢ ሲንጋፖር እንታይ ይብለኒ እዩ። እቲ ህዝቢ በቲ ንገብሮ ዓለም ዝመስከረሉ ዴሞክራሲያዊ ምርጫ እንድሕር መሪጽኒ ኸኣ ናይ ካልእ ዘረባ ኣየገድሰንን እዩ ብምባል ህዝቢ ሃገሩ ኣብ ቅድሚት ሰሪዑ ብሓድነት ሃገሩ ከማዕብል እዩ ክኢሉ። ኣብ ሲንጋፖር ኣብዚ እዋን ካብ ዝለዓለ ክሳብ እቲ ዝተሓተ ብዘይ ኣፈላላይ ዝኾነ ዜጋ ክገብሮ ዘለዎ ግዱድ ሃገራዊ ኣገልግሎት ኣሎ። እዚ ዜጋታት ሲንጋፖር ከምኡ ኸኣ ደቅቶም ቀዋሚ ነባርነት ዘለዎም ኣብ ሲንጋፖር ዝነብሩ ዜጋታት ናይ ካልእ ሃገር ክገብርዎ ዘለዎም ሃገራዊ ኣገልግሎት ደቂ ተባዕትዮ ደቂ 18 ዓመት ምስ ኮኑ ግድን ንሃገሮም ን2 ዓመት ጥራይ ዝጸንሕ ኣገልግሎት ክፍጽሙ እዩ ዘለዎም። ብድሕሪ እዚ ድማ ናብ ገዝኦም ተመሊሶም ንቡር ህይወቶም ክመርሑ እዮም ዝኽእሉ። ብህዝቢ ሃገሩ ብጣዕሚ ክቡር ዝኾነ ሊ ኩዋን ዩ ብ1990 ብገዛእ ፈቓዱ ስልጣኑ ምስ ገደፈ ብጆ ቾክ ቶንግ ዝበሃል ቀዳማይ ሚኒስተር ክትካእ እንከሎ ካብ 2004 ከኣ ሊ ሄሰን ሎንግ ዝበሃል በኹሪ ወዱ ንሊ ኩዋን ዩ ብዲሞክራሲያዊ መንገዲ ብህዝቢ ተመሪጹ ክሳብ ሕጂ ንሱ ቀዳማይ ሚኒስተር፣ ሓሊማ ያዕቆብ እትበሃል ጓል ኣንስተይቲ ከኣ ፕሬዚደንት ኮይና ኣብ ምስራሕ እዮም ዝርከቡ። ሊ ኩዋን ዩ ድማ ንሃገሩ ሲንጋፖር ካብ ሓንቲ ድኽነትን ምጥፍፋእን ሃይማኖታውን ዓሌታውን ኣፈላላይ ዘቆማጥዓ ሳልሳይ ዓለም ዝኾነት ሃገር ናብ ሓንቲ ኩሉ ንሓድሕዱ ተኸባቢሩ ዝኸደላ፣ ምጥፍፋእ ዘይረኣየላ፣ ደረጃ መነባብሮኣ ልዑል ዝኾነ፣ ፓስፖርታ ድማ ኣብ ዓለም ኣብ ጎኒ ናይ በዓል ጃፓንን ጀርመንን ኣብ ቅድሚት ዝስራዕ፣ ኩሉ ከም ኣብነት ምዕባለ ዝገልጻ ሃገር ገዲፉ ኣብ 2015 ኣብ መበል 91 ዓመቱ ካብዚ ዓለም ክፍለ እንከሎ፣ እቲ ኣብ ገዛእ ሃገሩ ካብ ድኽነት ተገላጊሉ ከቢሩ ክነብር ዘብቅዖ ህዝቢ ሲንጋፖር ድማ ኣብቲ ዝነበረ ስነ ስርዓት ቀብሪ እታ ዕላዊት ናይ ዜጋታት እታ ሃገር ዝኾነት ንሕና ዜጋታት ሲንጋፖር ናይ ሃይማኖት፣ ናይ ቋንቋ፣ ናይ ዓሌት ኣፈላላይና ብዘየገድስ ከም ሓደ ህዝቢ ማዕርነትን ፍትሕን ዝመሰረቱ ዴሞክራሲያዊ ሕብረተሰብ ሃኒጽና ሓጎስ ብልጽግናን ዕቤትን ሃገርና ክንጓናጸፍ መብጽዓ ንኣቱ እትብል ሃገራዊ መብጽዓ ዓው ኢሎም ብምድጋም እዮም ነቲ ብሉጽ መራሒኦም ዝተፋነዉ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።